من قدس جبر بلا سلام لك الله علنا دنقل خير سقاون دنقل خير عدد زاوير قيدا سراوي سلام لك خاب نصب رخيخي رماتنكم برخي وهم لتزقى جابير مزاقي وبستي دهسي بل حتياتنا نحاد قلنا نفت ودخي يسبسوس من دانا عمل من اللامين هاليلويا أرأيني قصك أرأيني قصك واسمعني عليك نفسي يا حسست هاليلويا أرأيني قصك أرأيني قصك واسمعني قالك نفسي يا سست هاليلويا أرأيني قصك أرأيني قصك واسمعني قالك نفسي يا سست سبحات وود سبحات ووداسي لأملاك نبي موسى نفس عمتك ولا تسلاسي ولا تسلاسي ناي نفس عرفت هابلنا مس قدسان كاصنبرلنا حزونا نصانا علنا كم تنهواريا زمار كايم اب سمايات تنبر ابونا اندهلنا نصوا كالنا كاي قدس مستغاد امسا اتكاهم تاب سماي كونما من ريخون نعلت انقرانا لما نحن زبدلنا بدلون كم زحرقنا لهم بدلنا مسانا هندقلنا نمبر فتنيت دونا من قسل حايل الكبر من زلالم ناتكا امامين وزيتي مدى
ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግልኺ ስጋኹን ድንግልኺ እግዚአብሔር ሰራዊ ሰላም ለክለኹ ስኺ በንስት ብርኽቲ ኢኺ ብረማፀንኩም ብሩኽ እዩ ምልዕተጸጋ እግዚአብሔር መሳኺ ኦ ብእሲ ደስ ይበልኪ ኃጢአትና ሰሪየልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ናሰበቅ ዘጉሎ እግዚአብሔር አበለ ወመድኃኒነ ኢየሱስ ክርስቶስ በደለናሙ አግብርገ ዋይማትከ ከመ ነብሳ መያገዘ ዘመካን ስዑር ወሀበ መዕረፍት ወያይብር አንሥኦ ሥጋሆሙ በዘባቲ ጽራ ዕለት በዘይተ ዘውለዝባው በሰማያት መንግሥተ ክብላ በእንተ ነፍሰ አመትከ ወለተ ሥላሴ በእንተ ነፍሰ አመትከ ወለተ ሥላሴ በእንተ ነፍሰ አመትከ ወለተ ሥላሴ ዘለዕረፍት ስልጣን በቱ እግዚአብሔር አምላክነ በእንተ እለኖ ነፍሳመትከ ወለተ ሥላሴ መሃራ እግዚኦ ነፍሳመትከ ወለተ ሥላሴ መሃራ ወዘዘላ ነፍሳመትከ ወለተ ሥላሴ ሁሉ ትሕዝ እግዚአብሔር አምላክና ምንት ዛዕረፈት ባርያኻ ወለተ ሥላሴ ንልምነካን ማልደካን ኣለና ነብሳን ማዕረፍቲ ክትህብ በታ ትንሣኤ ዝመደብካዮ ዕለትካ ስጋ ሕበረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሳ ንልምነካ ኣለና ሥላሴ መሃራ እግዚኦ ነፍሳመትከ ወለተ ሥላሴ መሃራ ወዘዘላ ነፍሳመትከ ወለተ ሥላሴ መንገድ ነብሳ ሓራ ጌርካ ብዘይ ምክልኻልን ብዘይ ክፍኣትን ኣባ ስጋ ድማ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውረሳ በእንተ ነብሰ አመትከ ወለተ ሥላሴ በእንተ ነብሰ አመትከ ወለተ ሥላሴ በእንተ ነብሰ አመትከ ወለተ ሥላሴ መሃራ እግዚኦ ለነፍሳትከ ወለተ ሥላሴ መሃራ ወዘዘላ
ኣብ ልቢ ሰብ ዘይተሓስበን ነቶም ዘፍቅሩኻ ብዘዳለኻዮ መጠን ዘይተሓለነ ነዚ እዝኒ ዘይሰምዖ ዓይኒ ዘርአዮ ንስኻ እግዚኣብሔር ሰናይ ዓስቢ ክትህብ ከለኻ ወእንዘታሲ እስየተሰናየ ዛይን ይርየ ወእዝኒ ሰምዐ ወሰለፈ ሰብ ዘይተሃለ ወይ አርገ መጠነ አሰዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ ፈኑ መናህየ ወመናዝዘ ለሰቦሙ ፈኑ ለሰቦሙ ፈኑ ከወይነከ ክብል በክርስቶስ ዘፈቱ ወለከ ምስሌው ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለመ ሰላም አብ ወወልድ መንፈስ ቅዱስ መቀሰ መስቀሉ ሀብተ ረድኤቱ ፍቅራ ለእግዝእትነ ማርያም ወትረ ይርሐቅ እምኔሁ እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክሪያ ላይሶን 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 እግዚኦ መሐረነ ክርስቶስ እግዚኦ መሐረነ
ኢየሱስ ክርስቶስ ካብ ምውታት ድሕሪ ምትንሱ ኣብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ዝነገሮም ንሃዋርያት እዚ እዩ። በረኸቱን ምሕረቱን ምስ ኩልና ህዝበ ክርስቲያን ምስለ ነብሲ ኣሞቱ ወለተ ስላሴ ይኹን ንዘላለም ዓለም ኣሜን። ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዐርገበ ስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ብክሎንተና ነምልኸካ ኣለና ኦ ንኽልጥ በብሓያል ዝኾንካ ጎይታ ናይ ንጎ ምስጋና ነውፍየልካ ኣለና። በዓል ብዙሕ ማለት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ንተወለድካ ነመስግነካ ኣለና። ኣብ ቅዱስታኑ ዝዓርፍ ናይ ብሕቱ ቃሊኻ ንስኻ ብዘይቋርፅ ምስጋና ባሕልቕ ሰራዊት መላእኽቲ ትምስገን ኢኻ። ብኢ ዘይተፈጠርካ ሕዋ ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ጥበብን ዝነገርካ ኦ ጎይታ ንሕና ባሮትካ ነመስግነካ ኣለና። ንጹህ ምስጋና ንውፍ ኣለና። ንህዝኻ ንዓኻ ይመስግኑ ኣለዉ مزجب طبب ردع من ما ذهبت ممر قدسان مسرت على من زخون كان صلن صهن تقبل أولد وهدنا أخنا مسكنا لنا قدام أي بخرنا يبقى نزم نسوع كان أنا نقول زخونات كاس أجا ذهب كان نسخة أنا نقول زي بلون نسحب بوت أتين كن كنين زي بالا شو هاب تزلو نتهم بفتم لبزعم نخاتب ملاك خمس جون وزفتهم علم كي تفترة زنبر زيت فعل ونبراني خانة أبانا زنبر مزجت المت أريك أبغى أدب خبر خلنا كم مع مسلمات نبرهنا وصحنا كم متعدين كاي وتاب كنا كبارنا تحرا وصحنا بمسكلك نبت أب سماء زل أبوها عرب كنا بوانجيل مرح كنا بنبيات والنازز كنا أو أملاخ بعد خايخ زقرب كنا سلزق ويتان إحنا برد كنا أخنا أملاخنا خن ودسن بزي مقراص كل ساعة كنا مسكين برهنا بالناس بقولنا أخاي ودس اللو
ሳቦ ልዕሉ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝመስጋና እዚ ንሳልሳይ ግዜ ከብኣፈና ንቐርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኦ ኩሉ ነብሲ ዝበሮ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምፅዎም ወሓዝቲ ማዕበላት ካባና ዘህድኣኻ ንስኻ ኢኻ ካብቲ ናይ ጥፋት ወደብ ሂወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀጉዑን ሞገይ ዝኾንካና ንስኻ ኢኻ ነቶም ኣብ ባሕሪ ፂንቁ ተድሕን ነቶም ኣብ ምድረ በዳ ዘሎ ብፀጋኻ ተሓዊ ነቶም ኣብ ፅኑዕ ማእሰር ዘሎ ምስኣቶም እትነብር ነታ ብምፍርሃን ብምርዓድን እትለምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕርናኻ ዝምርምር ከይለመናዮ ዘድልየና ፈሊጡ ብኻዱ ይፈለና ኦ ጎይታ ኦ ጎይታ ንኩሉ ንኣሽቱ ንዓበይትን ንመማሓደርን ህዝብን ንጓሳን ንምጋቱ ብምሕረት ካሓሉ ኦ ጎይታ ኣምላኽናን ብሩኽ መንግስቲ ናትካ እሞ ቅድሚ ዓለም ካባ ንኣብን ንወልድን መንፈስ ቅዱስ ምስጋና ይግባእ ሎምን ኩሉ ሳዕ ንውልድን ወለዶን ዘይውዳእ ለዓለም ወለ ትውልደ ትውልደ ዘያልቅ ለዓለም ዓለም አሜን ይበልዎ መላእክት ሰማይ በችላነ ቃሉ በስልሳ አካሉ አማኑኤል ስሙ ማርያም ወላዲቱ መሐራ አምላክ መሐረና ይቅር በሃላ አምላክ ይቅር ይበለና ንጸድቀሉ አእምሮ ይዓድለና ነብስ ባሪኡ ወለተ ስላሴ ገነት መንግስተ ሰማይ ዓርፈልና ዝሓዘኑ መጸናንዕ መንፈስካ ስደደልና ሰላም ካን ምሕረት ካን ንዓለም ምርታው ዘላ ከምትን ሐዋርያ ዝመሃልካዮም ጸሎት ኣብ ሰማያት ትነበር አቦና እናበልና ጽዋዕ ከለና ስምካ ይቀደስ ንስኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ሃይለትን ጌራና ሎም ሃበና أنا بودلنا بدلهم كم زحرقنا لهم بدلنا بس أنا حلقلنا أو قاعد حنا برا فتنا يتونا من قستن حيل كبر نزل على الناس كايمون ودنا أرسل مريم من أقول قبل الملا سلام لك الله بحلنا خدنقل بس قهون ننقل يا أخي هذا جابير بيت سلام لك الله ونسخ ونسب لك يا أخي رمى تنكم برخي أو من لتسكاك جابير مساخي أو بس تدسي بالكي أجاتنا أنا خارج قلنا نفت ودخي يذكر الصوص من ثانا محل من النامية سلوس كدوس مهارنو سلوس كدوس مهارنو سلوس ጸጋዘ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓኑ ዘላለም ዓለም አሜን እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሃን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይራእዩ ነዚ ንስኻትኩም ዝሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝሪኣ ዘለዋ ዓይንትኹም ዝሰምዓ ዘለዋ እዛምኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕ ክንሰርሕ ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ እግዚኦ ተስአለ ወረስያ ድልውተ ለመንግሥተ ሰማያት
لساني بوسط قرية وأوردكني وسط مريت ويبزك مجال هايلي وطقع لساني بقرية وأوردكني وسمر يتموت كما قال عيلي وتقع لساني بقرية وأوردكني واستمر تموت ويبسك مجال عيلي وتقع لساني بقرية وأوردكني وسمر يزموت كمجال عيلي وتقع لساني بقرية وأوردكني واستمر تموت هللويا قوموا واسمعوا وانجيل ቅዱስ ዜናሁ ለእግዚእነ ወአምላክነ ኢየሱስ ክርስቶስ ቅዱስ ዘዜነ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ كل جزية محرنا كل جزية دم أقرب لنا منفس كام رحنا بحيل خادق فنا كم قال كام برنا تحجز النباب قال نعنا إما إجابير أملخنا سمعنا دم كان عليه 3 سنة يفرق كم فريق اللوس خارج عنا صلتنا لمن أنا تقبل كان نفس فاريخا نفس حبتنا ولا تسلاسية سبحان أبونا أبراهام أبونا إسحاق أبونا يعقوب برلنا بحزن زلو كلهم دم أنا علنا أب سمايات تنبر أبونا ድንጋይ ቅድስ መንግሥትኻ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማሃበና ንሕና ንዝበደሉና በደሎም ከም ዝሓለፍና ሰሙተና ባድህንና በረከትና ይደግፍና መንግሥትን ሓይልን ክብርን ዘለዓለም ናትካ አሜን። ወአዴና ኣብ ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ያልና ድንግል ይኽእል ሥጋውን ድንግል ይኽእል አዲ እግዚአብሔር ዜጋ ሰራዊት ሰላም ዘክሎ ዘኸበነ ስብረስቴ ስለማኅፀንኩም ብረኽዩ ኦም ለዘጸጋ እግዚአብሔር ምሳ ወበዝቲ ደስ ይበልኪ ኃጢአትና ካርገና ነፍቶ ኢየሱስ ክርስቶስ ምንታና ማለት ለመለልና አሜን። እነሆ ወንጌል መንግሥተ ሰማያት መንግሥተ ሰማያት ቀሪባላሞ አሚንኩም ተነስሑ
نقويتانان مدحانينا يسوع كريستوس هواريانا قلقال زغنا كونجيل ماتيوس زنقر قال بارخ نخبر منقص خبر مسكانا نقبال من كل ساعة زلالة ما لم آمين ونجيل ماتيوس معرف 19 كفقد 20 شوعة كساب 3 شعوب يطرس مليسو انه نحنا كل حديقنا شعبنا كالونا انتاي كون كن ركبينا بلوم يسوس دما بلوم أتم زسعبكمني ود سبت حدث زمن أبزفان كبرو زغمت الله أوان نسخاتكم دما بعسرتو كل زفانات تغميتكم نعسرتو كل نجد إسرائيل كم تفردوا بحق بلكم الله سلسميلو أبايتي أحوات أحات أبو أدي سبيتي ولود قروه زحادق كله 100 عطفي كركب إيو نايزل عالم هيوتون كورسيو بزحات قداموت دحروت كونيهم دحروت دما قداموت كونيهم سماين مدرن كحلفيو قالي جناي كحلفني بلا قويتانا ندك مزامرسو መጽሐፈ ኪዳን ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ምድረ ትንሣኤሁ እሙታን በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያኑ ምስለ ነፍሰ አመትከ ወለተ ሥላሴ ለዓለመ ዓለም ቅዱስ وزلفني والعالم عالم آمين وآمين ليكن ቅዱስ ሥላሴ እግዚአብሔር ሕያው ተሳሃለነ ጸጋ ዘእግዚአብሔር ያሃሎ ምስለ ኩልክ ምስለ መንፈስከ ለአምላክ
ልብክ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀምሪ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፅ ጸልማ ዘውፃእኸና ዘይርከብ ብርሃን ካብ ቀፀግኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልከና ኩሉ ሰዓት ካብ ባሮት ዘይረሃብ ምስኣቶም ዝነብር ነታ ብምፍርሃን ብምርዓድን ትልሙና ነፍሲ ዘይፅንናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘለየና ፈሪጡ ፍቓዲበና ብዘይምጥርጣር ክምፅእ ከለና ሰማዕና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓንዲሮም ዝነብር ሊቃነ መላእክቲ ምስጋና ማይለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኣጎይታ ንሕና ወረትካ ነመስግነካ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሕን ሕሙማት ፈውስን ጸማማ ፈውስ ኾንካዮም ኢኻ ጎይታ ንመዘለፎን ጸልማትካ ሰቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍመ ብርሃን ዘይኩሉ ዛዕብ ልዕሊ ቅዱሳን ዘብርቕ ፀሓይ ምብድብ ፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብዚ መለስካ ንስኻ ኢኻ ንኩሉ ድማ በብዘድልየ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምንቲ ዝንሕና ባሮትካ ንውድሰካ ኣለና ዘይልወጥናትካ እምነት ኣብካና ብኡኻ ማሰርት ማትክን ስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኹንካ ድማ ዓረቅካና ኣጎይታ ነቶም ዝልምንኻ ስምዓዮም ኣጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ፀናኢና ዳዕወት ይሃልወና ካብ ምጥላት ፀላእ ክንህሎ ዘይቆርፅ ጸሎት ሃበና ኣብ ዘላልማ ስማዕ ንመበለት ኣፀናንሶ ታማትካ ተቐበል ብሓትያት ንርኾ ስብረትካ አንፅህ ንዓያሾ ኣለ ብምጥፋት ምለሳብ ቤት ማእሰርትን ዘለዎ ኣድሕን ኣጎይታናን ኣምላኽናን ብሩኽ መንግስትናትካ እመን ኩሉና ፀግዑ ኩነና ኩን ፀወነ ስመለከ እግዚኦ አምላክነ መንግስት ብሩህ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐራ አምላክ መሐረና ይቅረ ባህል አምላክ ረበለልና ሰዓት ላይ ትባረካልና ቅዱስ እግዚአብሔር አምላክና ሰዓት ዘማዓት ያባርካልና ጾምና ጸሎትና ሱባኤና ድማ ተቀበለልና ወተወሳይና ካብርሃነ ተሳኻ ድማ በሰላም አብጽሐና ነብጽሖ ዘለና ጸሎት ሰሚዕኻ ተቀበልካ ድማ ነፍስ ባሪያኻ ወለተ ስላሴ ናይ ነፍስ ዕረፍቲ ሃበልና ምስ በዓል አቦና አብርሃም አቦና ይስሐቅ አቦና ያዕቆብ አንብረልና ኩሎም ኣብ ሓዘን ዘለው ቤተሰብ ድማ ስኻ ጸናና አልና ካብ ዳግማይ ሞትን ሓዘንን ብኻትን ድማ ሰውረልና
كم تنا حواريات زمهر كايوم أب سمايات أب سمايات نبر أبونا سمكاي كدم من سخاتمتا خاكمتا بسمايكم دما مدريخون عيلة انجرانا لما هبلنا نانز بدلنا بدلهم كالحدنا لهم بدلنا مسامح لقلنا وكل فادنا بيتنا منجسين حايلين كبرين زلالة كايمامين وادينا وذكر مريم ناي قدوس جبريل ملاك سلام لك تهلينا خين دنجلي سقاهون دنجلي أدك እግዚአብሔር ቤታ ሰራዊ ሰላም ለክለሆ سخيخ ونستبر خطيخي كما تنكم برخيو ومن تكا እግዚአብሔር ቢላኺ وفسيتي جاسبلكي حاجتنا حاجتنا نفدور ኢየሱስ ክርስቶስ ምስጋና ምሕረት ለምድልና አሜን ስሉስ ቅዱስ ማረን ስሉስ ቅዱስ ማረን ስሉስ ቅዱስ ተሳለን ملاخي ودنجل مريم دسيبلكي እግዚአብሔር ምሳኺው ኃጢአትና ከሓድገልና ብንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም በንስ مثل منفسك እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትካ ንጹሓን ሐዋርያት ካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ኣይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣዛንኩም ምጽኣት እየን ዘልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና هللو بنت وانجيل قدوس ለመንግሥተ ሰማያት ወትጸኒ ድንጋጼ ሞት ፍርሃት ወራድ ሐዘን ወደፈነኒ ጽልመት ወመጻኒ ድንጋጼ ሞት ፍርሃት ወራድ ሐዘን ወደፈነኒ ጽልመት ሞት ፍርሃት ወራድ ሐዘን ወደፈነኒ ጽልመት ወመጻኒ ድንጋጼ ሞት ፍርሃት ወራድ ሐዘን ወደፈነኒ ጽልመት ወመጻኒ ድንጋጼ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእነ ወአምላክነ ኩሎ ጊዜ ኩሉ ግዜ ይመሓረና ኩሉ ግዜ ቅርባሃል ኣምላኽ ይቕረ ይበለና ብሕጊ ወንጌሉ የቁመና ነብሰ ዝዓረፈት ባርያኻ ወለተ ስላሴ ገነት መንግስቲ ሰማይ ዓርፈልና ዝሓዘኑ መፀናንዕ መንፈስካ ስለደልና ሞት ምዃንና ክንፈልጥ እግዚኣብሔር ኣምላኽና ድማ ኣብታ ዘይሓልፍ መንግስትኻ ምንትኽናቱ በውሱ ሞት ክንገብር ብቃልካ ክንመላለስ ድማ ምስተውዓልካ ዓድለና በል አቡነ ዘበሰማያት ከምቲ ንሐዋርያት ዝምሃርከዮም ጸሎት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምጻእ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና እና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ክፉ አድኅነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እዩ አሜን። ተዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ አልናኽ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻባነቲ ብርኽቲ ኢኺ በረኸርትኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንኻድገልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። መንግስቱን ጽድቅን ተበስር ዘወፈየኒ ወፍየካ ኣለኹ መንግስተ ሰማያት ቀሪባ ኣላሞ ኣሚንኩም ተነስሑ እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 12 ካብ ቁፅሪ 18 ክሳብ 27 ትንሣኤ ሙታን የልቦን ዝብሉ ሰዱቃውያን ከዓ ናብኡ መፁ ከምዚ ኢሎም እውን ሓተትዎ መምህር ሙሴ ሓደ ሰብ ውሉድ ከይወለደ ሰበይቱ ሓዲጉ እንተመተ ነታ ሰበይቱ ሓዊ ውረሳ እሞ ንሓዊ ዘርኢ ቁመሊሉ ፅሒፍልና እዩ። 7 ሓዋት ነበሩ። እቲ ቀዳማይ ሰበይቲ ኣተወ ውሉድ ከይሓደገ ከዓ ሞተ። እቲ ካልኣይ ድማ ወረሳ ሓድጊ ከይሓደገ እውን ሞተ። እቲ ሳልሳይ ከዓ ከምኡ 7ቲኦም ከዓ ሓድጊ ኣይሓደጉን ድሕሪ ኩሎም ድማ እታ ሰበይቲ ሞተት። 7ቲኦም ኣእትዮማ ነይሮም እዮም እሞ ብትንሣኤ ሙታት ምስ ተንስኡ ሰበይቲ መኖም ክትከውን እያ። ኢየሱስ ከዓ መጽሓፍቲ ኮነ ሓይሊ ኣምላኽ ሰኣን ምፍላጥኩም ዶ ኣይኮንኩምን ትጋገዩ ዘለኹም? ሙታት ምስ ተንስኡ እስከምቶም ኣብ ሰማያት ዘለዉ መላእኽቲ ኣምላኽ እዮም እምበር ኣይምርዓውን ኣይመረዓዕውን እዮም። ሙታት ከም ዝትንስኡ ኸ ኣብቲ ብዛዕባ ቆጥቋጥ ዝዛረብ መጽሓፍ ሙሴ ኣነ ኣምላኽ አብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ተዛረበ ዶ ኣየንበብኩምን ኢኹም? እምበኣር ንሱ ኣምላኽ ሕያዋን እዩ እምበር ኣምላኽ ሙታት ኣይኮነን። ንስኻትኩም ግና ኣዚኹም ትጋገዩ ኣለኹም ኢሉ መለሰሎም። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል ህሉ ኪሩቤል ወሱራፌል ያርጉ ለቱ ስብሐተ ይብሉ ቅዱስ ቅዱስ ቅዱሳን
قيتنا نملخنا ملحنا يذكر سوس كموتا دحر من تنسبنا بسميات كلمة معراقو خمس صحابة جلان زنقرهم نهوارياتو ناقر قلت نزيو ما برغة محروت مسكل الناس بكرسيان مثل النفس أمتو ولا تسلاسي يكون لمن كل سان العالم عالم آمين قدوس ማርያም ቅዱስ ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእምወት ወጎይታ ይቅር በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእምወት ተሳሳይ ማዕዜ ካብ ሙታት ተበሊሉ ተንሥእ ምስጋናን ኣብ ሰማያት ዝዓረገ የማነ አቦ ተቐመጠን ሕያዋንን ሙታንን ክፈር ከም ሓድሽ ክመጽእ ወጎይታ ይቅር በለልና ምስጋናን ወልድ ምስጋናን መንፈስ ቅዱስ ይኹን ለምን ኩሉ ሰዓት ንዘላለም ዓለም አሜን አሜን። ይኹነልና ቅዱስ ስሉስ እግዚአብሔር ጸጋሁ ለእግዚአብሔር ያሉ ምስለ ኩልክሙ ምስለ መንፈስከ አየኩትዎ ለአምላክነ ይደሉ መድሕን ነብስና ንዝኾንካን ዓኻን ኣብ ንዘይትልወጥ መሰረት ጥበብናን ዓቀብ ኣልባብናን ዓይኒ ልብናና ዘብርሃኻልና ጸልማት ሕሊናና ወናልዕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍኻ ደስካዮ ኩሉ ነተጣጠፈ ጠፈ ዘለኻዮ ብሞት ወድኻ እንተበጀኻዮ ወጎይታ መንቲ ዝሕና ባሮትካ ነመስግነካ ኣለና ንስብሓከ ሊቃነ መላእክቲ ብዘይቋረጥ ምስጋና ማሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ ብኣጐደድን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምክሪ ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልኡ ዝኾነ እወ ትባህሪ ሰብ ንምድሓም ስጋት ተገልፀ ቃል ካብ ሃሩታት እያት ሓራ ዘውፃእና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ኦጎይታን ማሕረ ኦጎይታ ንሕና ባሮትካ ንውድሰካ ኣሎ ዋቢወት ጎይታ ንዓኻ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእ ንጭንቕ መንፈስ ሸለ ዘይበለነቶም ዝተወሰዱ ዝቕበሎም ዝረድኦም እምነቶም ኣብ ረገራካ ሓጢኣት ተዋሒጦም ዝሳቀዩ ንጥምያ ዝሓሉ ንግባዕ ዝውቀሎም ንጻድቃን ንምስገረሎም ንጹሃን ምሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከሙ ዘተኸላባይ ተኽለስያን ቆንዕ መራሒ ዝህበኦ ጎይታ ንዓኻ ኩሉ ሰዓት ባኻ እናመስገና ብኡ ብኣምሳል ወድኻ ብልባትና ንፈልጥ ኣለና ብኡ ብፍቕሪ ወድኻ ጎይታና ኢየሱስ ክርስቶስ ምስጋናን ጽንዓት ሙ ዘለካ ለምን ኩሉ ሰዓት ንዘለኣለም ዘፈቱ ለከ ስብሐት ወዘላለመ ዓለም አሜን
አሜን ይበሉ። መላእክተ ሰማይ በችላነ ቃሉ በስልሳ ቃሉ በአማኑኤል ስም ማርያም ወላዲት መሐራ አምላክ የመሐረና ይቅር ባህል አምላክ ይቅር ይበለልና ጸሎትና ምህላናን ይቀበለልና ነፍስ ባሪ ወልደ ስላሴ ገነት መንግስተ ሰማይ አልፈልና ነዘም ዝሓዘኑ መጣናን መንፈስካ ዘደደልና ንሕና ድማ ሞት መኻና ፈሊጥና እግዚአብሔር አምላክና ፀሓይ ከይዓረበት ስንቅና ኸነቐድም ነጊርካልና ኢኻ እሞ ቃልካ ሰሚዓ ኣብ ግብሪ ተውዕል ነፍሲ ሒዝና ክንርከብ ኣይትግደፈና مستوعالك عدلنا سلامك بزحلنا علمنا بملتافه وسمرتك عولا وقلت اسلخ له تمسكنا بسمايات نبر ابونا لنا نطوعك لنا بسمايات نبر ابونا سمكاي كدف انقصات امتا وغادك غمتا بسمايكم دما مدري نعلة غيرانا لهم هابن انا نتبدلنا بدلهم كم زعدقنا لهم بدلنا نفسنا عدقلنا توفات احنا ننبر فزنا يدتنا መንግስትን ኃይልን ክብርን ዘላለም ናትካይ ማሚን ወአዴና ቅድስት ድንግል ማርያም ና ቅዱስ ገብርኤል መልአክ ሰላምታ ሰላም ለክሎ ዕልናኸ ድንግል ኢኸ ብስጋኸን ድንግል ኢኸ አደ እግዚአብሔር ቤተ ሰራዊት ሰላም ለክሎ ንስኻ በነፍሲ ብርኽቲ ኢኸ በለማፀንኩም ብርኺ ወምልዕተ ጸጋ እግዚአብሔር ምሳኺ ወፈስቲ ደስ ይበልክ ኃጢአትና ንኻርገለና ፍትወት ኢየሱስ ክርስቶስ ምንታና መለመንልና አሜን ስሉስ ቅዱስ ማረነው ስሉስ ቅዱስ ማገነው ስሉስ ቅዱስ ሳለን ተጋዘ ተመላኺ ድንግል ማርያም ደስ ይበልክ ደስ ይበልክ ደስ ይበልክ ደስ ይበልክ ደስ ይበል ኃጢአትና ንኻድገልና ነፍትወድ ኢየሱስ ክርስቶስ ምንታና ማለት ለምንልና አሜን ወይዛና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻና ዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን ዘለዩ ግና ካይራዩን ነዚ ንስኻትኩም እትሰምዑ ዘለኹም ክሰምዑን ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዘንኩን ብጻትየን ዝበልካዮ ምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክሰርሕ መጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌለ ቅዱስ ተስሃላ ወረስያ ነፍስ ለመንግሥተ ሰማያት ግብእ ነፍስ ረፍትኪ እስመ እግዚአብሔር ረዳእኪ እስመ አድኃና ለነፍሴ እግዚአብሔር ሞት እስመ እግዚአብሔር ዳይቼ እስመ አድኃና ለነፍሴ ሞት ግብእ ነፍስየ ውስተ ዕረፍትኪ እስመ እግዚአብሔር ረዳእኪ እስመ አድኃና እግዚአብሔር ለነፍስየ ሞት ግብእ ነፍስየ ውስተ ዕረፍትኪ
እግዚአብሔር ረዳይት እስማዳና ለነፍስየ ሞት ስማዳና ለነፍሴ እግዚአብሔር ሞት ሃሌሉያ ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ كم محرت كامبر كمبرلنا يتخيدنا ودسم مودعته انت تصبق اي مودعته كلنا تصبقلنا قدس እግዚአብሔር አምላኽና حفتنا خنركب امبر نسايت من لسنان يمو قدم محلافنا እግዚአብሔር አምላኽና ግባአና ክንገብር ዝጎደለና ክንምል ዘይገበርና ክንገብር እስኻ حجزنا እጾም ዚ ናብስና ግማር ዘብቃዓና መገድኻ ዘትሕዘና ናብ ሰማይ ዘጠምተና ጾሙን ጸሎትን ግበረልና ወዶቶ ሳይና ብርሃነትን ሳይኻ ድማ በሰላም አብጽሐና ነፍስ አመቱ ولت سلاسي نفسها جنة منكسة سمع عرفلنا نولاديت نأحوات نعهات نخلو بيتسب فتو تدما زيابير أملاخنا نسخات أنا نعلنا كابداق ما يمتن حزن بخاتن دما سورلنا بيد ملاخ تحلونا كابدينا قدس رنجل مريم بركات رديت كفلنا كمتنا وريا الزمهر كيوم سمايات نبرا بونا سمكاي قدس منقصها تمتع فارقا خمتع بسماي كمدما مدريخون نعيدة تنقيغانا لو محبنا نحن زودلنا بدلهم كم تحرقنا لهم بدلنا فتنا حلقنا كوكواد حننا برا فتنا يجتونا من قصين حايلين كبرين زلال الناس كايم مامين وادينا ورزق الماريا من أكبس كبرين ملا سلام سلام لكم الله خير دنجل سكاهون دنجل خي عتك جابير بيتا سراوي سلام لكم الصغير خوانا سبرقتيخي فرنا تنكم برخي ومليسا تكا جابير مساخي وفسيتي داسي بركي حاجاتنا نحار قلنا نفوت ودخي يسكرسوس من تانا مع الزمن النامية نهو وانجيل منقصة سمايات منقصة سمايات قريبا اللامو أمينكم تنسحوا زقالنا يقويتانا عمد حنينان يسكرسوس هاوريانا قلقال نتخلنا وانجيل ماتيوز نقر قال بارخيو نخبر منقصو قبر مسكانا نقبال من كل ساعة نزل عالم عالم آمين وانجيل ماتيوس معرف عسران حموشتن كفقد حديث صاب 4 شعو منقصة سمايات من مبرهة حزن مرعو كقبلات وطا 10 دناقل تمثل كباتن تنحموشت عياسو تنحموشت لبامات نبرا تن عياسو تنكك انديلن وسيدن زيتي هيتم الان تن لبامات قنا ممسك انديلن زيتي ابتين ان تمالي ان نبرا مرعو مسدون قيدما كلن تتخيسن دقسا فرق ليت مسكونه انه مرعوي كتقبلو وطو زبل وعوعتان عللتان كونه شعوم كلن تندناقل تنسين كانديلن اسنادوا تن عياسو نتن لبامات مبارهتنا خطفانا الى نمو
ካብ ዘይትኽን ግዳ ሃባና በልአን እተን ለባማት ገና ናብቶም ዝሸጡ ደኣ ኸይድክን ንርእስኽን ተሻየጣ እምበር ንዓና ንኣኻትክንን ዝኣክል የብልናን ኢለን መለሳለን ክዕድጋ ምስ ከዳ እቲ መርዓዊ መፀ እተን ተዳልየን ዝፀንሓ ድማ ምስኡ ናብ መርዓ ኣተዋ ማዕፆ ድማ ተዓፅወ ድሓርተን ዝተረፋ ደናግል መፅየን ኦ ጎይታ ኣርሕወና ኾታ በላ ንሱ ግና ብሓቂ ኣይፈልጠክንን እየ እብለክን ኣለኹ ኢሉ መለሰለን እምበኣርሲ እቲ ወዲ ሰብ ዝመፀሉ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ እግዚአብሔር አምላክና ጸሎትና ተቀቢሉ ነፍሲ ሃብትና ናይ ነፍሲ ዕረፍቲ ይሃበልና ንሕዝናን ድማ የጻናንዓልና እቲ ኣብዚ ክበፅሕ ዝግብኦ ጸሎት ወዲእና ኣለና ሕጂ ግና ኣቦናን መምህርናን ኣበይ መርጌታ ሰመራብ መጻናንዒ ንሕዙናን ከምውን ንዓና መዳለዊ ቃል ወንጌል ክምህሩና እሞ ብድሕሪኡ ድማ እቲ ዘሎ ናይ ስድራ ቤት መደብ ርኢና ናብ መካነ መቃብር ክንጓዓዝ ኢና እሞ ንቦና ተዛራቢ ልሳን ንዓና ድማ ሰማዒ እዝኒ ይሃበና ስለኩሉ እግዚአብሔር ምስጋና ይብፅሓዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ደህና ሓዲርኩም ሩሕሩሕ ፈጣሪና ክሳብ ዚ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቅደሱ ብመደብና ዘይኮነ ብናቱ መደብ በዚ ጋባብ እዚ ንራኸብ ስለ ዝፈቐደ ናይ ባህሪ ምስጋና ይብፅሓዮ ንሓብትና ወለተ ስላሴ ብተራሕወ ገነት ኣብ ተነፅፈ ዕረፍቲ ዘለኣለማዊ ህይወት ይዕርፈልና ንስድራ ቤት ንወለዲ ንሕዋት ንሓት ንፈተውቲ ንጎረባብቲ ንመሳርሕቲ ንኩልኩም ቤተሰብ ከዓ እግዚአብሔር ደበሳ ቅዱሳን ይደብስኩም እዚ መገሻ ናይ ሓብትና ናይ ሎሚ ንህና ናይ ፅባሕ ንህና መገሻ ናይ ድሕሪ ፅባሕ ስለ ዝኾነ ከዓ كم فقط እግዚአብሔር ክንዳለወሉ እግዚአብሔር ዘስተውዕል እምሮ ይሃበና ካብዚ ኣቦና ዘንበብዎ ቅዱስ ወንጌል ደጊመ ከምቦበኤ ሰሚዕኹሞ ኢኹመ ኣንቢቦመ እመ ምእንቲ ክንዓቅሮ ከዓ ከምቦበኤ ምእንቲ ክንርድኦ ከዓ ከምቦበኤ ምእንቲ ክንነብረሉ ከዓ ከምቦበኤ እሞ እግዚአብሔር ዘስተውዕል እምሮ ይሃበና ወንጌል ማቴዎስ ምዕራፍ 25 ካብ 1 ክሳብ 13 ሽዑ መንግስተ ሰማያት ቀቀንዲለን ሒዘን መርዓዊ ክቅበላ ዝመፃ 10 ደናግል ትመስል ካባታተን እተን 5 ዓያሱ እተን 5 ከዓ ለባማት ነበራይ እተን ዓያሹ ቀቀንዲለን ወሲደን ዘይቲ ኣይተማልአን እተን ለባማት ግና መምስ ቀንዲለን ዘይቲ ኣብጥኒአን ተማልአ መርዓዊ ምስ ደንጎየ ግና ኩለን ትኽስበላ ደቀሳውን ፍርቂ ለይቲ ግና ጭራሕ ምራሕ ኮነ እንሆ መርዓዊ ክትቅበላ ውፃ ሽዑ ተንደናግል ኩለን ተንሲአን ቀቀንዴለን ኣዳለዋ እተን ዓያሱን እተን ለባማት ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና በልአን እተን ለባማት ከዓ ኣይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን ክዕድጋ ምስ ከዳ እቲ መርዓዊ መፀ እተን ተዳልየን ዝፀንሓ ምስኡ ናብ መርዓ ኣተዋ ማዕፆ ድማ ተዓፅወ
دحار اتن زترف دناقل مزيان قويتاي كفتنا خطا بلا نسو جنا مليسو بحق بلكنا له أي فلتكنني بلن بارسي اتا ود سب زمس الله معلتن ساعتن أي تفلتني خممو نقحوي سماين مدرن كحلفي قالي جنا أحلفني بلا قويتا ندك مزامرت اتا ملغتي نصرتن بصففتن بحصر أب مودة قصر 13 اتا ود سب زمس الله معلتي أي تفلتوان يخممو نقحو تداليهم صنحو እግዚአብሔር ዘስተውዕሉ እምሮ ይሃበና ናብቲ ምድላው ዘብፅሐና ግን ክልተ ርእስቲ ጠቂስሎ ቁፅሪ 2 ካባታተን እተን 5 ዓያሹ እተን 5 ከዓ ለባማትን ዓያሹን ለባም ምዃንን ዓሻ ምዃንን ልቦናን ዕሽነትን እግዚአብሔር ዘስተውዕሉ እምሮ ይሃበና ኣብቲ ልሙድ ኣዘራርባና ዓሻ ዝበሃል ናይ እምሮ ፀገም ወይ ዓሻ ትበሃል ናይ እምሮ ፀገም ዘለዋ እያ ኣብ ቃል እግዚአብሔር መሰረት ዓሻ ዝበሃል ግን ከምኡ ኣይኮነን ስለዚ ትምርጫ ናህና እዩ ከመይ ዝመሰለ እዩ ለባም ዝበሃል ከመይ ዝመሰሉ እዮም ለባማት ዝበሃላ ከመይ ዝመሰሉ እዮም ከ ዓያሹ ዝበሃሉ ዓያሹ ክንከውን ለባማት ክንከውን ትምርጫ ናህና ምዃኑ ሕጂ ዕሽነት እንተመሪፅና እቲ ዝስዕብ ሳዕብየን እንታይ እዩ ልቦና እንተመሪፅና እቲ ንረኽቦ ዝመርየት እዚ ኣብቲ ዘለኣለማዊ ሂወት እቲ ንረኽቦ በረኸት እንታይ እዩ እዚአን ኢና ክርኢ ወንጌል ማቴዎስ ምዕራፍ 25 ቁፅሪ 2 10 ደናግል እየን ብቅድስና ብንጽህና ዝነብራ 10 ከዓ ቀንዴለን ገዚአን እየን ብዛዕበየ ነገር ገዚአን እየን እቲ ፍልልይ ናይ ዕሽነትን ናይ ልቦናን እዩ ናይ ዕሽነትን ናይ ልቦናን ከዓ ኣብ ምድላው ገለ ሳዕብየን ኣምፂ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ መዝሙር ዳዊት ምዕራፍ 14 ቁፅሪ 1 ዓሻ ብልቡ ኣምላኽ የልቦን ይብል እግዚአብሔር ዘስተውዕሉ እምሮ ይሃበና ህላዊ ኣምላኽ ዘይኣምን መንነቱ ስለ ዝኽሕድ ፍቓድ ትእዛዝ እግዚአብሔር ክገብር ኣይክእልን እዩ ሕጊ እግዚአብሔር ክገብር ኣይክእልን እዩ ካበይ ከም ዝመፀ ክፈልጥ ኣይክእልን እዩ ንክንደይ ንምንታይ ዕላማ ኣብዚ መሬት ከም ዝፀንሕ ኣይፈልጥን እዩ ካብዚ መሬት ዝመዓስ ከም ዝግዕዝ ኣይፈልጥን እዩ ስለዚ ዓሻ ብልቡ ኣምላኽ የልቦን ይብል እግዚአብሔር ዘስተውዕሉ እምሮ ይሃበና ስለዚ ብቃል እግዚአብሔር መሰረት ህላዊ እግዚአብሔር ዘይምእማን ነቲ ዝደኮነካን ዝፈጠረካን እግዚአብሔር ዘይምፍላጥን ዘይምእዛዝን እዚ እቲ ቀዳማይ ዕሽነት ይበሃል ካብዚ ከምዚ እግዚአብሔር ይሰውረና ካልእ ዕሽነትን ልቦናን እናናፃፀረ መጽሓፍ ቅዱስና ክገልፀልና ከሎ ኣብ ወንጌል ማቴዎስ ምዕራፍ 7 ቁፅሪ 24 ክሳብ 29 ከምዚ ይብል እዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል ዝናም ዘነመ ውሒዝ ወሓዘ ነፋስ እውን ነፈሰ ነታ ቤት ደፍእዋ ኣብ ከውሒ ተሰሪታ እያ እሞ ኣይወደቐትን ነዚ ነገረይ እዚ ሰሚዑ ዘይገብሮ ኩሉ ከዓ ቤቱ ኣብ ሕፃ ዝሰርሐ ዓሻ ሰብኣይ ይመስል ዝናም ዘነመ ውሒዝ ወሓዘ ነፋስ እውን ነፈሰ ነታ ቤት ደፍእዋ ወደቐት ኣወዳድቓ ድማ ዓቢ ኮነ ወንጌል ማቴዎስ ምዕራፍ 7 24 ክሳብ 26 ስለዚ ለባም ዝበሃል ቤቱ ኣብ ከውሒ ዝሃንጽ ዘጥፍእዎ ማተርያል ዘጥፍእዎ ንብረት ዝወስድዎ ግዜ ዝወሰደ ሞያ ኩሉ ማዕረ እዩ እግዚአብሔር ዘስተውዕለ እቲ ፍልልይ ግን እንታይ እዩ እቲ ለባም ኣብ ከውሒ ሰሪትዎ እቲ ዓሻ ግን ኣብ ሕፃ ሰሪትዎ ስለዚ ኣብ ከውሒ ክንስርት ኣብ ሕፃ ክንስርት እቲ ምርጫ ናህና እዩ እቲ ለባም ዝበሃል ኣብ ከውሒ ቤቱ ኣብ ከውሒ ተሰሪቱ ዝበሃል ዘሎ ነቲ ቃል እግዚአብሔር ሰሚዑ ኣብ ተግባር ዝገብሮ ዝነብረሉ እዩ እቶም ነቲ ቃል ዝፈልጥዎ ነቲ ቃል መዓልቲ መዓልቲ
ስራሕ ኮይንዎም ናብራ ኮይንዎም ዝሰብክዎ ዘይነብሩሉ ነቲ ቃል ሰሚዖም ዘይነብሩሉ ዘይገብርዎ ኩሎም ግን ዓያሹ ቤቶም ኣብ ሕፃ ዝሰርሑ ዓያሹ ይመስል ኩሉ እቲ ህቦቦላ ምስ መፀ ነቲ ቤት የፍርሶ ብዘይ ቤት ብዘይ መቕለሊ ብዘይ መዕቀሊ ከዓ ይተርፉ እዩ ካብዚ ከምዚ ዝሰውረና እግዚኣብሔር ካልእ ዓያሹ ዝበሃሉ ኣብ ወንጌል ሉቃስ ምዕራፍ 12 ናይ ስጋ ጥራይ ዝሓስቡ ምክንያቱ ነፍስን ስጋን እዩ ዘለና ሰብ ክልተ ባህሪ ዘለና ምድራዊ ባህሪ ሰማያዊ ባህሪ ስጋዊ ባህሪ መንፈሳዊ ባህሪ ነቲ ስጋዊ ባህሪዮም ጥራይ እናኽበሩ እናዓየዩ ነቲ መንፈስ ነቲ ነፍሳዊ ሂወቶም ነቲ ኣብ ውሽጦም ዘሎ ዝርስዕዎ እዚኦም ከዓ ዓያሽ ይበሃሉ ካብዚ ከምዚ ይሰውረና እግዚኣብሔር ሓደ ግርህኡ ዝቀደወሉ ዕይኡ ዝቀናዓሉ ኩሉ ነገር ብስጋ ዝሰለጠሉ ከምዚ ክብል ንነብሱ ክዛረባ ከሎ ንርኢ ማለት ነፍሰይ ብዙሕ ዝተደለበ ሃብቲ ንብዙሕ ዓመታት ዝኣክል ኣለኩሞ ዕረፊ ብልዒ ስተይ ተሓጎሲ እብላ ኣምላኽ ገና ኣተዓሻ ንነፍስኻ ካባኻ ከወስድዋ በዛ ለይቲ እዚኣ ይደልይዋ ኣለዉ እሞ እቲ ዝደለብካዮ ዳኣ ንመን ክኸውን እዩ እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ከዓ ሃብታም ዘይኮነ ከምኡ ክኸውን ስለዚ እቲ ብስጋ ምዕያዩ ብስጋ ሰሪሑ ምህርቱ ምብርካቱ ዕይኡ ምቕንዑ ሰናይ ነገር ጽቡቕ ነገር እዩ ማዕረት ናይ ስጋ ከዓ ነቲ ናይ ነፍሲ ከዓ ክዝክሮ ነይርዎ ምክንያቱ ነፍሰይ ብልዒ ነፍሰይ ስተይ ነፍሰይ የዕርፊ ነፍሰይ ተሓጎሲ ክብል ከሎ ነፍሰይ ጹሚ ነፍሰይ ጸሊ ነፍሰይ ተፋቐሪ ነፍሰይ ተነስሒ ነፍሰይ ቁረቢ ዝብል ናይ መንፈሳዊ ነገር ዋላ ሓንቲ ኣይተዛረበን ስለዚ ህዝቢ እግዚኣብሔር እቲ ልቦናን ዓሽነትን ሰሎሞን ክገልጾ ከሎ ኣብ መክብብ ምዕራፍ 2 ቁፅሪ 14 እንታይ ኢሉ ኣሎ ናይ ጥበበኛ ሰብ ናይ ለባም ሰብ ዓይኑ ኣብ ርእሱ እዩ ዓይኑ ኣብ ርእሱ ማለት እንታይ እዩ ሰማያዊ ነገር ሓስብ ኩሉ ግዜ ንሰማያዊ ነገር ይጥምት ኩሉ ግዜ ገያሻይ ምዃኑ ይፈልጥ ኩሉ ግዜ ሓደ መዓልቲ ኣምላኽ ካብ ዝመደቦ ካብዚ መሬት ዝክልዓል ምዃኑ ኣሚኑ ኩሉ መደባቱ ብከምኡ ዝሰርሑ እግዚኣብሔር ክፅዋዓኒ ከሎ ነዚ መሬት ዝክገድፎ ከለኹ እንታይ ገዲፈሉ ክኸይድ እየ ንገዛይ እንታይ ክገዲፈሎም ክኸይድ እየ ንቤተይ እንታይ ክገዲፈሎም ክኸይድ እየ ንደቀይ እንታይ ገዲፈሎም ክኸይድ እየ ቅዱስ ርስቲ ቅዱስ እምነት ቅዱስ ስነ ምግባር ገዲፈሎም ክኸይድ ኣብ ቅድሚ ኣምላኽ ከዓ ንዓይ ስንቂ ዝኾነ ንክዳሎ ኢሉ ዝዳሎ እዚኦም ለባማት ይበሃሉ ስለዚ ቃል እግዚኣብሔር ሎሚ ለባማት ክንከውን ይዕድመና ኣሎ እግዚኣብሔር ንማንም ሰብ ኣየገድድን እዩ እቲ ርኢና ለባማት ዝረኽብዎ ሞገስ ለባማት ዝረኽብዎ ክብሪ ዓያሹ ዝረኽብዎ ውርደት ዝረኽብዎ ክሳራ ዝረኽብዎ ሞት ርኢና ሎሚ ካብ ዕሽነት ልቦና ክንመርፅ እግዚአብሔር ይጽዋዕና እቲ ምርጫ ግን ናህና እዩ እግዚአብሔር ንማንም ሰብ ኣየገድድኒ ኣብ ሮሜ ምዕራፍ 8:12 ንመዘኻኸሪ ዝኣክል ንኩላኩም ሓድሽ ኣይኮነን ትቃል እምበኣርሲ ኣሕዋተየ ብስጋ እንተነበርኩም ክትሞቱ ኢኹም ነቲ ግብሪ ስጋ ብመንፈስ እንተቀተልኩም ወገና ብህይወት ክትነብሩ ኢኹሞ ከም ስጋ ክንነብር ነቲ ስጋ ሰብዕድኡ ኣይኮናን ስጋ ኣብ መሬቱ ክተርፊ ፈቲና ጸሊእና መሬታዊ ስለ ዝኾነ ኣብ መሬቱ ክተርፊ ኣብቲ ኣምላኽ ዝመደቦን ሰዓትን እቲ ሰማያዊ መንፈስና ካብ ኣምላኽ ዝተቀበልናዮ ክቡር መንፈስ ነፍሲ ከዓ ኣብ ቅድሚ ኣምላኽ ክትቀውም እያ እሞ ነፍስና ከይንርስዕ ጽባሕ ናብቲ ጽባሕ ብሃንደበት ንገድፎ ጥራይ ዘይኮነስ ናብቲ ጽባሕ ብሃንደበት ንጓዓዞን ንገሾን መገሻ ጠሚትና ሎሚ ለባማት ክንከውን ምክንያቱ ጎይታኹም ኣብ ዝመፀሉ ሰዓት ኣይትፈልጡን ኢኹም ንግሆ ምሸት ፍርቂ ለይቲ ወይ ፍርቂ መዓልቲ ኣብ በረኻ ወይ ኣብ ገዛ ብሕማም ወይ ብሓደጋ ኣብ ንእስነት ወይ ናብ ሽምግልና ኣበይ ናይ ሰዓት ከም ዝመፅእ ኣይትፈልጡን ኢኹም እሞ ኩሉ ግዜ ተዳለኹም ኩኑ ኩሉ ግዜ ንቑሕን ተዳለውን ብግቡእ እንተተዳሊና ብግቡእ እንተነቂሕና ከዓ እግዚአብሔር ምስቶም ለባማት ክፅምብረና እዩ እዘን ደናግል ዕሺልወን ዘሎ ይፃባበያ ነይረን እቲ ዝዓበየ ሒዘን ግን
ጀነሬተር ሒዘን ሊትሮ ዘይትሰኣን ምምልአን ትመብራህቲ ጀነሬተር ክትስኣ ይከኣለን መብራህቲ እንድሕር ዘይበርሁ ከዓ ኣብቲ መርዓ ገንሸል ቀንዴሉ ዘይበርሀ ክሳተፍ መሰል የብሉን እሞ ሎሚ ቀንዴልና ስነ ምግባር ቀንዴልና ትሕትና ቀንዴልና ቅድስና ቀንዴልና ንጽሓ ቀንዴልና ቅዱስ ቁርባን ከነብርህ ቅዱስ ቤተ ክርስቲያን ትጽዋዓና ኣላ ንሓብትና ዘለኣለማዊ ህይወት ኣብ ተራህበ ገነጽ ኣብ ተነጽፈ ዕረፍቲ ንሓብትና ወለተ ስላሴ ንወለዲ ንሕዋት ንሓት ንኩልኩም ስድራ ቤት ከዓ ደበሳ ቅዱሳን ይደብስኩም ንዓና መገሻ ኣለና ናብ መካነ መቃብር ንኸይድ ናይ ሓብትና ሬሳ ከነብፅሕ ጥራይ ኣይኮናን ነቲ ንፅባሕ ንኸዶ ኣብ መካነ መቃብር ዘሎ ገዛና ክንርኢ እውን ኢና ክንከይድ ዝግባአና እዩ ከምኡ እንተደኣ ኮይኑ ከዓ ብግቡእ ክንዳሎ ኢና ለባማት ክንበሃል ኢና ኣብ ቅድሚ እግዚኣብሔር ከዓ ሞገስ ክንረክብ ኢና እሞ እዚ ንምግባር እግዚኣብሔር ፀጉ የብዝሓልና መገሻ ኣለና መገሻና ሃንደበታዊ እዩ መገሻና ሰማያዊ እዩ መገሻና መገሻ ነብሲ እዩ መገሻና ሓደ እኳ ከመኻንየሉ ዘይክእል ዝጰጰሰኹን ዝነገሰ ዝፈለጠኹን ዘጥረየ ዝተሸመ ማንም ሰብ ከምልጠሉ ከመኽንየሉ ዘይክእል መገሻ ይጽበየና ኣለሞ ነዚ መገሻ እዚ ሸለል ከይንብሎ ዓያሹ ከይንኸውን ነዚ መገሻ እዚ ክንዳለወሉ ለባማት ክንከውን እዚ ፃዋዒትን ፍቓድን ባህግን እግዚኣብሔር እሞ እዚ ክንገብር እግዚኣብሔር ዘስተውዕሎ እምሮ ይሃበና ፀኒልኩም ስለ ዝሰማዕኹም ትገብርዎ ጸሎት ኩሉ እግዚኣብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይሁን ራይ ቃለ ህይወት ይስማዓልና አቦና አባይ መርጌታ ንሕና ድማ ከምቲ ሰማዕናዮ ከምቲ ተማሃርናዮ ሰማዕቲ ጥራሕ ደይኮና ሰሚዕና ክንገብሮ ድማ እግዚአብሔር ይሓግዘና ምክንያቱ ክንገረና ዝፀንሐ መገዲ ሓፍትና ምስጋና ጉዕዞ ሓፍትና ምስጋና መገሻ ሓፍትና ምስጋና መገሻይ መገሻኹም ተላይ እዩ ብምስጋና ይተጀመረን ብምስጋና ድማ ኣይውዳእን እዩ ኩሉ ዝመፀ ክኸይድ እዩ ኩሉ ብዛ ዓለም ዘሎ ድማ ንዓለም ንድሕሪት ገዲፍዋ ናብቲ ዝፅበዮ ዘሎ ሰማያዊ ኣምላኽ ክኸይድ እሞ እንታይ ሕጅና ክንከይድ ኣብ ቅድሚ ኣምላኽ ከመይልክ ቀውምየ እንታይ ገብር እየ ክንብል ከም ዘለና እዮም ኣቦና ክምህርና ኣምስዮም እሞ ፀኒሖም እሞ ከምቲ ቦና ቃል ኣምላኽ ዝነገሩና ከምኡ ኮይንና ክንነብር እግዚኣብሔር ይሓግዘና እሞ ናይ ስድራ ቤት ታሪክ ህይወት እንተልዩ ወይ ዝኾነ ሓበሬታ መልእኽቲ ተልዩ ኣብዚኣ ትመፁ ትኽእሉ ኢኹም ማለት እዩ መልእኽቲ ተልዩ ናይ ስድራ ቤት Good morning. It's wonderful to see such a nice turnout for Miskana. Miskana led a full and happy life, an impressive life, centered on her family, her religion, and a desire to help others. She was a strong-willed person who was struck down in the prime of her life. She will be remembered fondly for her smile, her flair, and her humility. Miskana came to this country in 1991. She came to attend school here and then stay in this country, become a citizen, and start on a career. While going to school in the day, she pursued employment at night.
Her first job was with an upscale French restaurant in Roslyn, Virginia. To get the job, she marched into the restaurant. To the first person who greeted her, she exclaimed, I speak French. You need to hire me. That person happened to be the owner of the restaurant. After learning this, she told him that he was the owner and didn't need to also be the greeter and the host, and that she would take over that job. She ended up working there close to 5 years and steadily achieved promotion after promotion. It was her professionalism and her ability to interact with both the clientele as well as the staff that really set her apart. Those qualities would prove to serve her well in the future. I think it's fair to say that her goal in her career was to always strive to be the best she could. She was dedicated and resourceful, always professional and on an upward path. You may remember her love of fashion and how impeccably she was always dressed. Sometimes we thought her best friend must be Mr. Macy himself, but that was just one more trait she had in business that really helped her stand out. In her work life, Ms. Ghana was a success, a big success. She was a career woman, on her own, working her way up, racking up accomplishments and achievements all along the way. Her success gave her the opportunity to pursue a house, and she was in the market. And why not? She had a good job, savings for a down payment, extremely high credit score, and didn't have debt. She was a responsible adult in pursuit of the American dream. Away from work, she would spend time relaxing with her love of music and dance. She was a very private person, but had a strong desire to improve herself in so many ways. And she loved helping others. If there was a party or a get-together, she was always the one to pitch in with the planning, the organizing. It was quick to volunteer when cleanup time came around. Ms. Ghana was also deeply involved in numerous charitable activities. Whether on her own or in conjunction with her work, she gave freely of herself to those less fortunate than her. Ms. Ghana left Ethiopia, but its cultures and traditions lived on inside of her. She became a conduit to the family still back home. She willingly took on the role of head communicator as she kept everyone informed on both sides of the ocean in regards to family business. If you needed the family informed about something, just tell Ms. Ghana, and it would be done, and done quickly. She would routinely be the one to keep her mother updated on the next upcoming Orthodox holiday. Those occasions were always so important to her, as was celebrating them by wearing the traditional clothing and preparing the traditional meals. Those were the traditions that she was brought up with, and those were the traditions that she honored. Ms. Ghana was an avid Bible reader. She enjoyed talking about its meanings and was normally counted on to share Bible verses with family members as the needs would arise. Much like her mother, she was a true believer. She was a churchgoer and very dedicated to her Orthodox church and to her God. A verse from Acts of the Apostles, chapter 16, verse 31, I think applies to both her religious and her family viewpoints. Believe in the Lord Jesus, and you will be saved, you and your household. Ms. Ghana loved her family
They were her entire universe. Often overused, but the phrase family first really did apply to her. To her, it was never a slogan, but a way of life. She became famous within the family for her supreme generosity. She was a gift giver and enjoyed the smiles that those gifts would bring. Of course, many of those gifts would go to her nephews and to her mother. When her mother got older and her mobility decreased, Miss Ghana was right there for her, assisting greatly in her care. She was so dedicated to her. She was also a great sibling, always there for all her brothers and sisters, whatever the situation. Never the one to criticize or look for fault, for she was a strong supporter of each of them. When it came to her family, Ms. Ghana was not one to look for credit. She was never to be heard to say, "Look what I did." No, that was not her way. She would simply do what was right without any kind of self-promotion. A wonderful trait Shirley learned from her mother. Ms. Ghana's life is one to celebrate. She was taken from us much too early, but we are thankful for the time that we did have with her. She lived life to the fullest, and she enjoyed the outdoors and all of nature. She created everlasting relationships and will remain in our hearts forever. She understood fully that death is an eventual part of life. But for us, it can be difficult to understand or to accept that one day she, who is so strong and so fit, would one day get sick. Her illness came on without warning, and it spread quickly. Now, there were different medical options presented to her, ways to treat her and to possibly prolong her life. She rejected all of them and instead put her life in the hands of God. Before the end came, she told me that she was healed, that God had healed her, that God had saved her. Ms. Ghana did not fear death. She accepted it. She did not fear the unknown. She had her faith and was ready to die for it, believing in her heart that she would be taken care of and judged well. Near the end, she knew her fate. She knew she was coming to the conclusion of her life, but she was strong. And when she went on her own terms. Now let's think back in history, in our religious history. Who can we draw a parallel to? Who else knew their fate well before it happened? Who was willing to face their death with the courage that Ms. Ghana had? Who else was willing to accept that there may be pain or suffering to endure before dying? Who accepted their death so willingly? Well, the answer, of course, is that Ms. Ghana died without fear, much like that of Jesus Christ. In the Gospel of Matthew, Jesus predicted his own death 4 times, but still led his followers into Jerusalem. Jesus was not afraid, nor was Ms. Ghana. Ms. Ghana Fasaha left us on March 27th, 2001. And as she goes, she leaves an emptiness in the hearts of her family and all who love her. She leaves behind her mother, Ababa, 3 brothers, 6 sisters, and 4 nephews. She left this cruel world on that date and entered into another place, a place that is so green and beautiful, where the sun is always shining and the flowers are always in bloom, a place where all God's children
are at peace and love is all around. It is, in fact, paradise. But don't dismay. She is not there alone. Her father has been waiting for her. They are now together and happy and will be throughout eternity. You see, God did truly save Miskana, just like she said he did. And finally, I read a stanza to Miskana from a song from the 1970s that comes to my mind now. I'll look for you in old Honolulu, San Francisco, or Astapula. You're gonna have to leave me now, I know. But I'll see you in the sky above, in the tall grass, in the ones I love. You're gonna make me lonesome when you go. Thank you, everyone, for coming. Today, I would like to give a tribute to one of the most amazing women that I've ever met in my life, my Auntie Ninnu. We shared so many great and wonderful memories, memories that added laughter to my heart and love and blessings for my soul. Your positive outlook and unwavering praise and devotion to God and your strong sense of faith was one of the many things Matias and I will always remember. You never stopped showing us how much you love us and the family, even when we were kids. For 8 years straight, you made sure that we had the best Christmas memories we could ask for. Ninnu would take us to the Hilton Christmas parties, and she would always let us bring our family and friends with us. It was a tradition that she created because she wanted us to have a great time and be happy. She would also go the extra mile for everyone that we always wanted to include in her life. Even the small things like texting and calling me and Matias every week to talk about the current events and news, or surprising us with our favorite takeout food, or braiding Mati's hair. You always put your family first, even until the very last day. Ninnu was just as strong and faithful as she ever was. This is the legacy of Ninnu. I wish I could have told you how much you meant to me, but it's okay because I know you'll be watching over me and Matias and the rest of the family. Thank you for everything that you've ever done for us. I wish I could have spent more time with you towards the end, but I'm still grateful that I got to see you before we were gone. And we love you so much. Thank you so much. ዛሬ ስለ ምስጋና ወይም ኑኑ እንድናገር ያስገደደኝ የሰጠችኝ የጓደኝነት ፍቅር ነው። እንድመሰክርም የሚያደርገኝ ኑኑን እንደ ጓደኝነት ማጣት ይቆጫል። ኑኑ በጓደኞቿ ዘንድ ቆንጆ አለባበስ የምታውቅ፣ ደማቅ ያሉ ቀለሞችን የምትወድ፣ ትሁት፣ ስነ ምግባር ያላት፣
ፈገግታ ማይለያት የማትለወጥ አስተሳሰቧ እንደ ቁመኗ ቀጥ ያለ ሎጋ አዛኝ ደራሽ ብዙ መቀጠል እችላለሁ። ከሁሉም ግን ኑኑ አዳማጭ ናት። 1 ሰዓት 2 ሰዓት 3 ሰዓት ቢነግሯትም ችግሮትን ጆሮዋን ብቻ ሳይሆን ልቧንም ከፍታ ነው የምታዳምጠው። አዳምጣም አብራ እኩል ተጨንቃ ለዛ ጭንቀት መፍትሄ ፈላጊ ናት እና ሁል ጊዜም ጭንቀት ወይም ችግር ስንነግራት ብዙ እሷ ስለምትጨነቅብኝ አንዳንዴ እደብቃታለሁኝ፣ አልነግራትም። ኑኑ ዘመድ ጠያቂ ናት፣ ደራሽ ቀድማ ነው የምትደርሰው፣ የወለደን የምታርስ ናት። ይህንን መቼም ሁሉም ጓደኞቿ ይጋሩኛል ብዬ አስባለሁ። ሌላው ኑኑ በችግርም በደስታም ጊዜ አትለየንም። በጣም ደግሞ ባለችበት ቦታ ላይ በቶሎ ጓደኛ የምትሆን ነች። ከማንም ሰው ጋር ተግባብታ ጓደኛ የምትሆን ነች። ጓደኞቿን ሁል ጊዜ እራሷ በምትፈልገው ስም ነው አቆላምጣ የምትጠራው እና የራሷ የብቻዋ የሆነ ነገር አላት እና ኑኑ ስንለያት ትልቅ ነገር ነው። ከሁላችንም ያጣነው የሚያማክረን፣ የሚደርስልን፣ የሚጨነቅልን ሰው ነው ያጣነው እና ትንሽ ለሷ የምትሆን የሀዘን እንጉርጉሮ በአማርኛ አዘጋጅቼላታለሁ። እሱን አነብና ዘመድ ናፋቂዋ፣ ጓደኛ አክባሪዋ ኑኑ ሄደች አሉኝ ወደ ፈጣሪዋ። ኑኑዬ አትሂጂ እንደዚህ ጨክነሽ፣ እዚህም ብዙ አለን ከልብ የምንወድሽ። የታመመ ጠያቂ፣ የተገዘ አጽናኝ፣ ለመላው ለጠፋበት መፍትሄ የምትሆኚ፣ የት ሄዱ የት ጠፉ ብለሽ ጠያቂያችን፣ ያላንቺ እኮ አይደምቅም መሰባሰባችን። ምስጋና ፍስሐ ዘመድ ትወዳለች፣ እስኪ ሰብሰብ ብንበል ድንገት ትመጣለች። ሳቅ ጨዋታ ወዳጅ ባለብሎ ገጽታ፣ ትካዜ አይገኝም ባለችበት ቦታ። የቸገረም ጊዜ ለቁም ነገሩማ በፊት ትገኛለች ከሁላችን ቀድማ። ኑኑዬ ብቻሽን ለምን ነው መሄድሽ? ሁሌ የምናይሽ በዘመድ ተከበሽ። ከዚህ ዓለም ድካም ከዚህ ዓለም ፈተና ከአምላክ ጋር ለመኖር ሄድሽ መረጥሽና፣ እኛም ተራ ደርሶን እስከምንገናኝ ከፈጣሪ ጋራ ገነት ትኑር ነፍስሽ። እግዚአብሔር ይመስገን። ብዙዎቻችሁ ሙሮቸው ይዛችሁታል። ትንሽ የአጭር የምስጋናን የአጭር የህይወት ታሪክ ለማንበብ ነው። ትንሽ ማማ በፊት ቆመው ይህን ማንበብ በጣም አስቸጋሪ ነው፣ ግን እሞክራለሁ።
ወይዘሪት ምስጋና ፍስሐ ከአባቷ ከአቶ ፍስሐ ባህታና ከእናቷ ከወይዘሮ አበባ አብርሃ እንደ ኢትዮጵያ አቆጣጠር ህዳር 19 ቀን 1960 ዓ.ም በአዲስ አበባ ተወለደች። እድሜዋ ለትምህርት ሲደርስ በሴንት ሜሪ ካቶሊክ ገርልስ ስኩል የአንደኛ ደረጃ እና የሁለተኛ ደረጃ ትምህርቷን አጠናቃለች። በኋላም ወደ አሜሪካ በመምጣት ትምህርቷን በአርሊንግተን ቨርጂኒያ ስትሬር ኮሌጅ በመቀጠል እየተማረች ራሷን በመቻል ጎን ለጎን ሂልተን ሆቴል ሪዘርቬሽን በማኔጀርነት እየሰራች ትምህርቷን አጠናቅቃለች። ወይዘሪት ምስጋና በመቀጠልም በሜክሊን ቨርጂኒያ በሚገኘው ሲኒየር ሊቪንግ ሄድኳርተርስ መስሪያ ቤት በሂሳብ ያዥነት ስትሰራ ከቆየች በኋላ ምኞቷን በመከተል በዲፓርትመንት ኦፍ ዲፌንስ አድሚኒስትሬቲቭ አሲስታንት ሆና ህይወቷን እስካለፈበት ጊዜ ድረስ ስትሰራ ቆይታለች። በሰራችባቸው መስሪያ ቤቶች ሁሉ በታማኝነት እና በትጋት ስትሰራ የነበረች እንዲሁም በስራ ባልደረቦቿ ዘንድ የተወደደች እና የተመሰገነች ነበረች። ወይዘሪት ምስጋና ለልጆች ያላት ፍቅር ከፍተኛ ስለነበር በክሪስማስ ጊዜ የእህቶቿን ልጆች ጓደኞቻቸውን እንዲሁም የዘመድ ልጆች ሰብስባ በሂልተን ሆቴል አድረው እንዲዝናኑና እንዲደሰቱ ለብዙ ዓመታት ይህንን ስታደርግ ቆይታለች። በዚህም ድርጊቷ በልጆች ዘንድ ክሪስማስ ሌዲ ተብላ እንድትጠራ አድርጓታል። እህታችን ምስጋና መልበስ፣ መዘነጥ ሆቢዋ ስለነበረ በዚህ ዘርፍ ጊዜዋ ማሌና ቡቲክ ስቶር ሲኒየር ሴልስ ኮንሰልታንት ሆና በመስራት ፕሮፌሽናል ሰዎች የሚለብሱትን ልብስ በመምረጥ እንዲስማማቸው አድርጋ እያዘጋጀች ታቀርብ ነበር። እዛም ለረጅም ጊዜ ሰርታለች። ወይዘሪት ምስጋና ለሰው ያላት ፍቅር ከፍ ያለ ስለነበረ የተቸገረን መርዳትና ምክር ሰጪ ነበረች። ዘውትር አምላኳን የምታመሰግን በመሆኗ የዘውትር ቃሏ እግዚአብሔር ያውቃል እና ተመስገን ነበር። በሚያጋጥሟት ማንኛውም ክፉና በጎ ነገሮች ተመስገን ትል ነበር። አምላክ የሚወደውን ወደ እርሱ ይሰበስባል እንደሚባለው የምትወደውን አምላኳ ፊት ለፊት እንድታየው ስለወደደ በዛሬ ዕለት ከስጋ ከኛ ዘንድ የተለየች ስትሆን ቤተሰቦቿ በተለይም ዘውትር አይታት ከማትጠግባት እናቷ በእንዲህ አይነት ሁኔታ በመለየቷ ሐዘናችን መራራ ነው። ዘወትር በልባችን ስናስባ ትኖራለች። እህታችን ምስጋና 6 እህቶች እና 3 ወንድሞች የነበራት ስትሆን ዛሬ ባጋጠማት ጥቂት ቀናት ሕክምና ሲደረግላት ቆይቶ ከዚህ ዓለም በሞት ተለይታለች። ምስጋናዬ ኑኑ፣ የምንወድሽ እህታችን፣ እህቶችሽና ወንድሞችሽ ያላንቺ መኖር በጣም ከባድ እና የሚጎድልብን ሲሆን እግዚአብሔር በሰማይ ቤት ላረግሽው በጎ ስራ ብድርሽን ይክፈልሽ፣ ከነ አብርሃምና ይስሐቅ ጎን ያኑርሽ። نحب الزرب ديال الاخوين يمهرنا نخلو لنا مثلا مصعب او خلينا نريح مالك
محر أملاخ محرنا يقرب هلا أملاخ ربللنا زبصحنا يصلوت كل እግዚአብሔር أملاخنا سخا تقبللنا تقبل كاسمي خادمة نفس حفتنا نفس باريخا ولا تسلاسي ناي نفس عرفتها بلنا بس على أبونا أبراهام أبونا إسحاق أبونا يعقوب برلنا ندينا أباد ما እግዚአብሔር أملاخنا سخاصنا علنا حيلها بلنا كلهم أحوات بيتسب فتو تدما السخاء እግዚአብሔር أملاخنا ناي صنعت منفس عدلنا احنا دما እግዚአብሔር أملاخنا زيا تسنبد ديكونسي مدالويت رحمه تدالينا صنيحنا قدس እግዚአብሔር أملاخنا ناتكا خوينا خبز عالم زغن كيدمو أب سماي دما مسمناتكا خفلك هلونا سخردعنا صومنا بارخلنا قدسلنا صمدحنا صوم محرات قبرلنا مقدنا زغن حسابنا زلوت صومن صلتن قبرلنا نعلم كل سلام نزازل لنا يهجر سلام نهجرنا نهزبنا نقرابتنا أما نقولنا دما سلام هبنا كببنا تكلاي ما نتصادق برخات رديت كفلنا ترفق عزنا دما حج እግዚአብሔር أملاخنا بسلام بدحنا بتمكانا مكابر بصحها أو نبصح صلت دما بسلام أفصمك كل مدبنا بدحان كنود كنجمر زحجز كنا كنود دما يتفلينا أب سمايات تنبر أبونا سمكاي قدس من استخات مزا فاد كاغم تاب سمايكم دما أمدري كنا على تنجرنا مهبنا إحنا نزبدلنا بدلهم زحدقنا لهم بدلنا نفسنا حدقلنا كابفو أدحنا نامبر فتنا يتتونا من قسن حيلن كبرن نزل عالمنا تكايما أمين وزت يا مريم بنا قدس جبريل ملاك سلام تا سلام لك الله لنا خير دنقلي خي بسقاخون دنقلي خي أدي جابير سوات كويتا سراوي سلام لك الله مسخي كاب أنس برختي خي فركر سخوم برخيو وملة تسقى جابير مساخي وفست الدس بالكي حتياتنا سريلنا نفت ودخ يسوس كريستوس من تانا محرات لمن لنا كبر المسكانة نعم لاخي خون أنا دينا دلنا كان إنا دلنا دحن نعمه نعم عنك توت أصلها كم بعيد له كم هم بيني له كم هم بتيجي له
በስ